ኣብታ ብኣፈ ታሪኽ እንፈልጣ ምድሪ ኣስማተኛታት በዚሖምሉ ብዝነበሩ ዘመን፣ ጽሕፍቶ ናይታ ሰፊሕ ግዝኣት ዝነበራ ንግስነት ኣብ ሓደ ንእሽተይ መንእሰይ ይምርኮስ። ናይዚ መንእሰይ እዚ ስም ድማ መርሊን። ሰላም፣ ጆሲ ተሓውኹም እየ ምሳኹም ዘለኹ። ከመይ ቀኒኹም? ነዊሕ ስለ ዝጠፋእኹ ካብ ልቢ ይቕሬታ እንዳሓተትኩ፣ እቲ ምኽንያት ድማ ብናተይ ዘይኮነ ስትራይክ ስለ ዝበዝሓኒ፣ ነገራት ንእሽተይ ክሳብ ዝረጋጋእ ስቕ ክብል እሞ፣ ደሓር ግን ብዙሕ ፊልምታት ሒዘልኩም ክመጽእ ስለ ዝሓሰብኩ እየ። እምበኣር ካብ ሎሚ ንደሓር ዝኾነ ይኹን ስትራይክ ወይ ኮፒራይት ተዘይሰይዶምለይ፣ መዓልታዊ ተኸታታሊ ይኹን ፉል ሙቪ ክሰደልኩም ሓሲበ ኣለኹ። ኣንደር ዘ ዶም ብዝብል ኣርእስቲ ዝጀመርናያ ፊልም ከም ዘለዋ ኮይና፣ ካልኣይቲ እውን ምስኣ መርሊን ዘርእስታ ኣዝያ መሳጢት ፊልም፣ ናይ ኣክሽን፣ ኣድቬንቸር፣ ሳይንስ ፊክሽን ኣስማት እውን ዘለዋ ኣዝያ መሳጢት፣ ኣነ እውን ብወገነይ ሓንቲ ካብተን ኣዝየን ዝፈትወን ሲሪየስ ሙቪ ኮይና፣ ንስኹም እውን ከምዚ ኸማይ ከተስተማቕርዋ ካብ ሎሚ ሓደ ኢለ ክጅምረልኩም እየ። ብምዕራፋትን ብፓርትታትን ነዋሕ ስለ ዝኾነት፣ ክሳብ መወዳእታ ብሓንሳብ ክንከታተላ እንዳዓደምኩ፣ ናብ ናይ ሎሚ ናይ መጀመርያ ፓርት ሓደ ኢልና ንጀምር። እቲ ግዜ ኣብ ግዜ ጥንቲ እዩ። መርሊን ዝተባህለ ብዙሕ ብነገራት ዝጭነቕ ዘይመስል መንእሰይ ንመጀመርያ ግዜ ኣቑሑት ሒዙ ናብ ካሚሎን ዝተባህለት ከተማ ክኣቱ ከሎ ኢና ንርኢ። መርሊን ብሕጉስ መንፈስ እንዳተጓዓዘ ከሎ፣ ብድምጺ ዝኾነ ይኹን መንእሰይ ዋላ እኳ ኣዝዩ ሓያል እንተኾነ፣ ጽሕፍትኡ ግን ክፈልጦ ኣይክእልን እዩ። ናይዚ መርሊን ዝተባህለ ኣስማት ዘለዎ መንእሰይ ድማ ናይ ጽሕፍትኡ ናይ መጀመርያ ምዕራፍ ካብ ሕጂ እዩ ክጅምር ይብለና። እዚ ከምዚ ዝብል ድምጺ ድሕሪ ምስማዕና፣ መርሊን ብሕጉስ መንፈስ ናብታ ካሚሎት ዝተባህለት ከተማ እንዳኣተወ ከሎ ንርእዮ። እንተኾነ ግን መርሊን ናብ ማእከል ናይቲ ከተማ ምስ ኣተወ፣ ሓደ ዘሰንብድ ነገር ይርኢ። ኩላቶም ህዝቢ ተኣኪቦም፣ መራሒ ናይታ ከተማ ንጉሶም እውን ኣብ ልዕሊኦም ኮይኑ፣ ሓደ ቶማስ ጄምስ ዝተባህለ ኣብታ ከተማ ኣስማት ክጥቀም ስለ ዝሓዝዎ፣ ብሕጊ ናይታ ከተማ እውን ኣስማት ምጥቃም ስለ ዘይፍቀድ፣ በዚ ምኽንያት እዚ ንሞት ተፈሪዱ ክቕተል ከሎ እንዳረኣዩ፣ መርሊን እውን ነዚ እንዳረኣየ ኣዝዩ ክሓዝን ከሎ፣ ካልእ እውን ክሳብ ሕጂ መን ከም ትበሃል ዘይፈለጥናያ ኣዝያ ጽብቕቲ ጎርዞ ብፍኒስትራ ተቐልቂላ እንዳረኣየት፣ በቲ ዝተፈጥረ ነገር ኣዝያ ክትሓዝን ከላ ንርኢ። ቀጺሉ ንጉሶም ኡተር ፔንድራገን መደረ ከስምዕ ይጅምር እሞ፣ ኣነ ኣብዚ ከተማ እዚ ኣስማት ይኹን ጥንቆላ ክካየድ ኣይፈቅድን እየ። ከተማና ቅድሚ ሕጂ ብኸምዚ ዓይነት ነገራት ኣዝያ ኣብ ስቅያት እያ ነይራ። እንተኾነ ግን ኣነ ካብ ዝመጽእ ንኣስታት 20 ዓመት፣ ብፍላይ እቲ ድራጎን ድሕሪ ምትሓዙ፣ ኩሉ ነገር ሰላም ኮይኑ ንርእዮ ኣለና። ካብዚ ኩሉ ነጻ ስለ ዝወጸና እውን መበል 20 ዓመትና ብሓጎስ ከነብዕሎ ኢና ኢሉ ነቶም ህዝቢ ተዛሪብዎም ንውሽጢ እንዳኣተወ ከሎ፣ ማእከልቲ ህዝቢ ሓንቲ ኣረጊት ሰበይቲ ጸኒሓ ንንጉስ ኡተር ፔንድራገን እንዳጸውዐት፣ ሎማዓንቲ ወደይ ካብ ኢደይ ኣሕዲግካኒ ኢኻ። ኣብዚ ከተማና ድማ ሽግር ኮይኑና ዘሎ ጥንቆላ ወይ ኣስማት ዘይኮነ፣ ናትካ ውልቀ መላኽነት እዩ እምበር ካልእ ሽግር የብልናን። ሎሚ ድማ ከምቲ ወደይ ዝቐተልካለይ፣ ኣነ እውን ወድኻ ከም ዝቐትለልካ ቃል ይኣትወልካ ኣለኹ። ምኽንያቱ ዓይኒ ክንዲ ዓይኒ እዩ ክኸውን ነገሩ፣ እንዳበለት ንንጉስ ኡተር ፔንድራገን ተፈራርሖ። ንጉስ ኣዝዩ ስለ ዝሓረቐ፣ ነቶም ወተሃደራቱ ንኽተሓዝ ይእዝዞም። እንተኾነ ግን፣ ሓደ ዘይተፈልጠ ኣስማት ተጠቂማ፣ ካብ ማእከሎም ህልም ኢላ ትጠፍእ። መርሊን ድሮ ናብዛ ከተማ ድሕሪ ምእታዉ ብዝርእዮ ዘሎ ነገራት ኩሉ ኣዝዩ ይግረምን ይስንብድን እዩ ዘሎ። እንተኾነ ግን፣ ናብ ጉዳዩ ክኸይድ ስለ ዝነበሮ፣ ንጋየስ ዝተባህለ ሓኪም ክደሊ ይጅምር። ኣጋጣሚ ኮይኑ ገዝኡ ስለ ዝረኸቦ ንውሽጢ ይኣቱ እሞ፣ ኣብ ቅድሚኡ ኣዝዩ ዝተፈላለየ ዝተቓመመ መድሃኒታትን ጋየስ እውን ስርሑ እንዳሰርሐ በስካላ ገይሩ ኣብ ላዕሊ ደይቡ ስለ ዝጸንሐ፣ ብድሕሪኡ ኮይኑ መርሊን ስሙ ምስ ጸውዖ፣ ተሰናቢዱ ሰንከልከል ኢሉ ንመሬት ይጸድፍ። እንተኾነ ግን ኣብዛ ቅጽበት እዚኣ መርሊን ኣስማት ስለ ዝነበሮ፣ ብዓይንቱ ነቲ ከባቢኡ ዘሎ ኣቑሑት እንዳኣዘዘ ኣብ ልዕሊ ዓራት ከም ዝወድቕ ገብሮ። ጋየስ ኣብ መሬት ወዲቐ ኢሉ እንዳኣወዮ ከሎ፣ ሃንደበት ነብሱ ኣብ ልዕሊ ዓራት ምስ ረኸባ፣ ሃንደበት ሰንቢዱ ተሲኡ፣ እንታይ እየ ዝረኣኹ? ማጂክ ዲኻ ተጠቂምካ? መን እዩ ምሂሩካ? እንዳበለ ንመርሊን ኣፋጢጡ ክሓቶ ይጅምር እሞ፣ መርሊን ድማ ከምዛ ወላ ሓንቲ ዘይፈለጠ፣ ናይ ምንታይ ማጂክ እዩ እንዳበለ ክኽሕዶ ይፍትን። እንተኾነ ግን ጋየስ ፈሊጥዎ ስለ ዝነበረ፣ መርሊን ከይፈተወ፣ ተማሂረ ኣይኮንኩን፣ ክፍጠር ከለኹ፣ ክውለድ ከለኹ፣ ምሳይ ተፈጢሩ እዚ ማጂክ እዚ ይብሎ። ሃንደበት ግን ስም ናይ መርሊን ምስ ሰምዐ፣ ወዲ ሓፍቱ ምዃኑ ተረዲእዎ፣ ነቲ ሓፍቱ ብመርሊን ጌራ ዝሰደደትሉ ደብዳቤ ከንብቦ ይጅምር። ቀጺሉ ንመርሊን፣ ካብቲ ክወድቆ ዝሓሰብኩ ስለ ዘድሓንካኒ የመስግን ኢሉ፣ ናብ መደቀሲኡ ኣትዩ ከዕርፍ ይዕድሞ። መርሊን እውን ኣዝዩ ተሓጒሱ ናብ ክፍሉ ኣትዩ በቲ ፍኒስትራ ተቐልቂሉ ነታ ከተማ እንዳረኣየ፣ ጋየስ እውን ብወገኑ ነቲ ብመርሊን ዝተሰደደሉ ደብዳቤ እንዳንበበ፣ መርሊን፣ ኣብዛ ኣነ ዝነብረላ ዘለኹ ዓዲ ጥራይ ክነብር ኣይደለኹዎን፣ ምኽንያቱ ናቱ ክእለት ብግቡእ እንተተጠቂሙሉ ዓቢ ሰብ ከም ዝኸውን እፈልጥ እየ። ናብ ዝለዓለ ደረጃ ንኽበጽሕ ድማ ሓደ ኣዝዩ ንፉዕ መራሒ የድልዮ እዩ። ንኸምዚ ድማ ጋየስ ሓወይ ንዓኻ መሪጸ። ብሰላም ሕዞ ወደይ። ንኽልቴኹም እውን ኣምላኽ ባዕሉ ይሓልኹም ዝብል መልእኽቲ ምዃኑ የንብብ። ድሕሪ እዚ ጋየስ ናብ ናይ መርሊን ክፍሊ እንዳጠመተ ኣብ ሓሳብ ይጽመድ። ቀጺልና እውን ናብታ ዓንተቦይ ሰብ ክቕተል ከሎ ኣዝያ ዝሓዘነት ጓል ንምለስ እሞ፣ ሞርጋና ከም ትበሃልን ኣቦኣ ካብ ዝመውት ንደሓር ዓርኩ ነቦኣ ንጉስ ኡተር ፔንድራገን ከም ጓሉ ገይሩ ዘዕበያ ምዃና ንፈልጥ። ኣብታ መዓልቲ እቲኣ መበል 20 ዓመት ካብ ጥንቁልናን ኣስማትን ዝጸረዩሉ ዓመት ስለ ዝነበረ፣ ናብዚ በዓል ምሳና ንዒ ኢሉ ክጽውዓ ይመጽእ እሞ፣ ንሳ ግን በቲ ነገር እቲ ብዙሕ ሕጉስቲ ስለ ዘይነበረት፣ ሓደ ሰብ ማጂክ ተለማሚዱ ስለ ዝኸኣለ፣ በዚ ምኽንያት እዚ ክቕተልን ህይወቱ ክትሓልፍን ሕጉስቲ ኣይኮንኩን፣ ምኽንያት ድማ ምሳኹም ተዘይተሳተፍኩ ይሕሸኒ ትብሎ። ንጉስ ድማ ኣዝዩ እንዳሓረቐ፣ ቅድሚ 20 ዓመታት ስለ ዘይነበርኪ፣ እንታይ ይፈጥሩ ነይሮም እውን ስለ ዘይትፈልጢ ኣይሕዘልክን እየ። እንተኾነ ግን ሕጂ እታ ኣዝያ ግንንቲ ሄለን ደራፊት ትመጽእ ስለ ዘላ፣ ናብኡ ንኽትመጺ ነጊረኪ ኣለኹ ኢልዋ ብተሪር ኣዚዝዋ ይምለስ። ሞርጋና እውን ብወገና እንዳኸደ ከሎ እቲ ንጉስ በዚ ጭካንነት ዝመልኦ ትህቦ ዘለኻ ፍርዲ ጸላእቲ ከተብዝሕ ኢኻ ኢላ ትዛረቦ። ንሕና እውን ብወገንና ነታ ኣዝያ ግንንቲ ትበሃል ዘላ ደራፊት ንሪኣ እሞ ኣብ መገዲ ስለ ዝመሰያ ከተዕርፍ ኣብ ጫካ ትሓድር። ኣብቲ ኣዕሪፋትሉ ዝነበረት ዋላ እኳ ብወተሃደራት ተኸቢባ እንተነበረት፣ እታ ዓንተቦይ ወዳ ዝሞታ ዝረኣናያ ኣረጊት ሰበይቲ ግን በየን ሓሊፋ ዘይፍለጥ ናብ ውሽጢ እቲ ሌዲ ሄለን እታ ደራፊት ኣዕሪፋትሉ ዘላ ገዛ ትመጽእ። ቀጺላ እውን ነታ ደራፊት ቀቲላ ዝተፈላለየ ናይ ማጂክ ቃላት እንዳተዛረበት ምሉእ ብምሉእ መልክዓ ካብቲ ዝነበሮ ነታ ደራፊት ትመስል ትቕየር። ከምዚ ተኾይኑ እቲ ንጉስ እታ ደራፊት ትመጽእ ከም ዘላ ተዛሪቡ ኣሎ። ንሳ ድማ መልክዕ ናይዛ ደራፊት ተሒዛ ኣብቲ ተዳልዩ ዘሎ ናይ መበል 20 ዓመት ፕሮግራም እታ ደራፊት መሲላቶም ነዛ ኣረጊት ሰበይቲ እዮም ከቕርብዋ ማለት እዩ። እስከ እንታይ ከም ዝፍጠር ብሓንሳብ ክንርእዮ ኢና። ንጽባሒቱ ወጋሕታ ምስ ኮነ፣ እቲ ንመጀመርያ ግዜ ኣብዛ ካሚሎት ዝተባህለት ከተማ ዝሓደረ መርሊን፣ ምሉእ ለይቲ ስሙ ብሕልሚ ክጽዋዕ ከም ዝሓደረ ኮይኑ እንዳተሰምዖ ይትስእ እሞ፣ ቁርሱ ንኽበልዕ ናብ ጋየስ ይኸይድ። ጋየስ እውን ብወገኑ ካብ ትማሊ ጀሚሩ ብክእለት ኣስማት ናይ መርሊን ኣዝዩ ተገሪሙ ስለ ዝነበረ፣ ካልኣይ ግዜ ክእለቱ ንኽፍትኖ ኮነ ኢሉ ማይ ይደፍእ። መርሊን እውን ነቲ ዝተፈጥረ ነገር ንኽከላኸል ኣስማቱ ምስ ተጠቀመ፣ ጋየስ ኣዝዩ እንዳተገረመ፣ "ከመይ ጌርካ ብኣፍካ ከይተዛረብካ ብኣዒንትኻ ጥራይ እዚ ኩሉ ነገራት ትቆጻጸሮ ኣለኻ?" ኢሉ ሓቶ። ብዝኾነ ኮይኑ፣ ጋየስ ንመርሊን ካልእ ስራሕ ክሳብ ዝረኽበሉ፣ ነቲ ዝሰርሖ መድሃኒት ናብ ሕሙማት ንኸብጽሖ ሂቡ ይልእኾ። እንተኾነ ግን ቅድሚ ምውጽኡ፣ ዝተፈጥረ ይፈጠር፣ እዚ ዘለካ ክእለት ናይ ኣስማት ኣብ ደገ ከይትጥቀመሉ፣ ምኽንያቱ ማንም ሰብ እንተሪኢካ ነብስኻ ከም ትስእናን ከም ትቕተልን ክትፈልጥ ኣለካ ኢሉ ኣጠንቂቑ ይልእኾ። መርሊን እውን ዝተባህሎ ሰሚዑ ከምታ ንፈልጦ ብሕጉስ መንፈስ እንዳኸደ ነተን መድሃኒት ከብጽሐን ይጅምር። እንተኾነ ግን ኣብ መገዱ እቶም ወተሃደራት ናይ ንጉስ ንሓደ ሰብ ብዋልታ ኣትሒዞም ከም ዝጭመት ዕላማ ካራ ናብኡ ክሰዱ ከለዉ ይርኢ እሞ፣ መርሊን እውን ብተፈጥሮኡ ሕማቕ እንዳረኣየ ሱቕ ናይ ዘይምባል ሕማም ስለ ዝነበሮ፣ ነቶም ወተሃደራት "ትገብርዎ ዘለኹም ጽቡቕ ነገር ኣይኮነን፣ ኣቋርጹ" ኢሉ ይዛረቦም። ጠንቀምቀም። እቶም ወተሃደራት ቅድሚ ሕጂ ርእዮሞ ስለ ዘይፈልጡን ብድፍረቱን ኣዝዮም እንዳተገረሙ፣ ሓደ ካብኣቶም እቲ ኣርተር ዝተባህለ ናብኡ ቀሪቡ፣ "እንተዘየቋረጽናኸ እንታይ ኢኻ ክትገብር?" ይብሎ። መርሊን ድማ ክሃርሞ ይፍትን እሞ፣ ብቐሊሉ ኣርተር ኢዱ ጠውዩ ሒዙ ንመርሊን፣ "ኣነ ወዲ ንጉስ እየ፣ ምፍታንካ ድማ ኣዝዩ ከቢድ ገበን ኢኻ ሰሪሕካ፣ ስለዚ ንዓኻ ግቡእካ ክትእሰር" ኢሉ መርሊን ዘይተሓስበ ቤት ማእሰርቲ ይኣቱ። ኣብቲ ሓደ እውን ብተመሳሳሊ እታ ነብሳ ናብታ ደራፊት ሌዲ ሄለን ዝቐየረት ጠንቋሊት ናብቲ ቤተ መንግስቲ በጺሓ ምስ ንጉስ ምዉቕ ሰላምታ ትለዋወጥ። ድሕሪኡ እውን እቲ ፕሮግራም ክሳብ ዝጅመር ናብቲ መዕረፊ ዝሃብዋ ሩም ትኸይድ። መርሊን እውን ኣብቲ ቤት ማእሰርቲ ሓዲሩ ከም ናይ ትማሊ ሎሚ ለይቲ እውን ዝኾነ ሰብ ይጽውዖ ከም ዘሎ ዓይነት ድምጺ ክስምዖ ይሓድር። ኣጋጣሚ መርሊን ዕድል ስለ ዝገበረ ጋየስ ናብቲ ቤት ማእሰርቲ ይመጽእ እሞ ርእስኻ ኣድኒንካ ብስነ ስርዓት ንምንታይ ዘይትኸይድ እንዳበለ ብሕርቃን ድሕሪ ምቁያቑ ካብቲ ዝተኣስረሉ ቤት ማእሰርቲ ብሰላም የውጽኦ። ብሰላም ክብለኩም ከለኹ ግን ብነጻ ከይመስለኩም፣ ንወዲ ንጉስ ስለ ዝተዳፈረ ኣእዳውን ክሳዱን ኣብ ዕንጨይቲ ኣሲሮም ብምልኦም እቶም ቆልዑ ናይቲ ዓዲ ተኣኪቦም ብኾሚደረን ብፍረታትን እንዳሃረሙ መቕጻዕቲ ይቐጽዕዎ። መርሊን ኣብ ከምዚ ኩነታት ከሎ እዩ ምስታ ጉዮን ዝተባህለት ንጓል ንጉስ ሞርጋና ሰራሕተኛኣ። ኣቐዲማ እውን መርሊን ምስ ወዲ ንጉስ ኣርተር ክበኣስ ከሎ ጉየን ካብ ርሑቕ ኩሉ ነገር ተዓዚባ ስለ ዝነበረት ዝገበርካዮ ነገር ትኽክል እዩ ነይሩ። እንተኾነ ግን ንወዲ ንጉስ ኣርተር ብሓይሊ ክትስዕሮ ኣይትኽእልን ኢኻ ኢላ እንዳባጨወትሉ ስሒቓ ጽቡቕ ሌላ ገይሮም ይፈላለዩ። ንምሸቱ መርሊን ምስ ጋየስ ድራር እንዳበልዑ ከለዉ መርሊን ንምንታይ ኣብዚ ከተማ ማጅክ ክትጥቀም ዘይትኽእል ኢሉ ንጋየስ ይሓቶ። ጋየስ ድማ ቅድሚ 20 ዓመታት ዝኸውን እዩ ንጉስ ኡተር ፔንድራገን ንኹሎም እቶም ዝነበሩ ድራጎናት እንዳኣሰረን ካብዚ ዓዲ ድማ ማጅክ ንኸጥፍእ ሓደ ኢሉ እዩ ተበጊሱ ይብሎ። ክሳብ ሕጂ እውን ብርቱዕ ሓይሊ ናይ ማጅክ ዘለዎ ድራገን ወላ ሓደ ሰብ ክሕግዞ ከም ዘይክእል ገይሩ ንጉስ ኣሲርዎ ከም ዘሎ ንመርሊን ይነግሮ። መርሊን እዚ ዕላል ድሕሪ ምስምዑ ነቲ ተኣሲሩ ዝበሃል ዘሎ ድራገን ንኽሪኦ ዝተሃንጠየ እዩ ዝመስል ነይሩ። ቀጺሉ ጋየስ ንዓበል መልእኽቲ ኣብጽሐለይ ኢሉ ንድምጻ ዝኾና ዝተቓመመ መድሃኒት ናብታ ደራፊት ንኸብጽሐሉ ይህቦ። መርሊን እውን ከምቲ ዝተባህሎ መልእኽቲ ንኽገብር ናብ ክፍሊ ናይታ ደራፊት ምስ ኣተወ ኣብ ውሽጢ ዝተፈላለየ ዝገርም ነገራት ይረክብ። ዘይንቡር ዓይነት መጽሓፍን ብሓሰር ዝመስል ሳዕሪ ዝተሰርሐት ባምቡላን ምስ ረኸበ መርሊን እዚ ዝረኣዮ ነገራት ኩሉ ኣገሪምዎ ከሎ ብድሕሪኡ እታ ደራፊት መጽያ ኣጠንቂቓ ካብ ክፍላ ትሰጎ። ኣብዚ ግዜ እዚ ነስተውዕሎ ነገር ግን እታ መልክዓ ናብ ደራፊት ቀይራቶ ዘላ ጠንቋሊት ፊት መስትያት እንተኾይና እቲ ሓቀኛ መልክዓ ከም ዝፍለጥ እዩ። በቲ ኮይኑ በቲ መርሊን እንዳተደናገረ ይምለስ ገዝኡ። ኣብ መገዲ ግን ልክዕ ከም ናይ ትማሊ ወዲ ንጉስ ኣርተር ይረኽቦ እሞ ክላገጸሉ ይጅምር። መርሊን ድማ ተጻዊርካ ናይ ዘይምኻድ ሕማም ስለ ዝነበሮ ንዕኡ ዝኸውን ተጻራሪ መልሲ ክምልሰሉ ይጅምር። በዚ ምኽንያት ኣብ መንጎ ክልቲኦም ዘይምስምማዕ ይፍጠር እሞ ጉዳዮም ክልቲኦም ብሓይሊ ተባኢሶም ንኽፈትሕዎ ይሰማምዑ። ኣርተር ንመባኣሲ ዝኾኖ ናብ መርሊን መሳርሒ ይህቦ። እንተኾነ ግን ከመይ ጌርካ ከም ትበኣስ ወላ ሓንቲ ይፈልጥን እዩ መርሊን። በቲ ኮይኑ በቲ ኣብ መንጎ ክልቲኦም ከቢድ ባእሲ ይጅመር። መርሊን ብግቡእ ክከላኸል ስለ ዘይከኣለ ግን ኣርተር ደድሕሪኡ መርሊን እንዳሃደመ ኮለል ክብሉ ይጅምሩ። እቶም ኣብቲ ከባቢ ዝነበሩ ሰባት እውን ተኣኪቦም ሞራል ይህብዎም። ነዚ ድምጺ ዝሰምዐ ጋየስ ኣብ ገዝኡ ኮይኑ ብፍኒስትራ ይቕልቀል እሞ ሕጂ እውን ንመበል ካልኣይ ግዜ መርሊን ኣብ ሽግር ከም ዝኣተወ ኣስተውዒሉ ናብኦም ገጹ ይኸይድ። ዝገብሮ ጠፊእዎ ዘሎ መርሊን ድማ ካብ ኣርተር እንዳሃደመ ብሓይሊ እውን ክስዕሮ ስለ ዘይክእል ከይተረኣየ ዝተፈላለየ ማጅጉ እንዳተጠቀመ ንኣርተር ነገራት ክሸናኽረሉ ይጅምር። ቀስ ብቐስ እውን መርሊን ሓይሉ ከይተጠቀመ ንኣርተር ናብ መሬት ከይተረፈ የውድቖ። እንተኾነ ግን ብዙሕ ከይደንጎየ ጋየስ ናብቲ ቦታ በጺሑ እንታይ ትገብሩ ኣለኹም ኢሉ ምስ ተዛረበ መርሊን ተሰናቢዱ ናብኡ ይጥምት እሞ ኣርተር ድማ ብድሕሪኡ መጺኡ ሃሪሙ ንመሬት የውድቖ። እቲ መንጎ ክልቲኦም ዝነበረ ባእሲ ብዓወት ኣርተር ይዛዘም። እቶም ወተሃደራት ድማ ከም ኣመሎም ንወዲ ንጉስ ደፊርካ ኢኻ ብዝብል ምኽንያት ካልኣይ ግዜ ኣሲሮም ክወስድዎ ይፍትኑ እሞ ግደፍዎ ኣይትእሰርዎ ኢሉ ድሕሪ ምዝራቡ ዝኾነ ጥበብ ዘለካ ሰብ ኢኻ ትመስል፣ ትብዓትካ እውን ከየድነቕክዎ ክሓልፍ ኣይደልን ኢሉ ንመርሊን ኣድኒቕዎ ፍሽኽ ኢልዎ ይኸይድ። መርሊን ገዛ ምስ ተመልሰ ጋየስ ኣዝዩ ስለ ዝሓረቐ ንምንታይ ማጅግካ ትጥቀም ኣለኻ እንዳበለ ክቋየቖ ይጅምር። መርሊን ድማ ብሕርቃን ኣነ ማጅገይ ተዘይተጠቂመ ተራ ሰብ እየ ማለት እኮ እንዳበለ ሓይለይ ኣብ ኣድላዪ ግዜ ግድን ክጥቀመሉ እየ ኢሉ ተዛሪብዎ ንውሽጢ ገዝኡ ይኣቱ። ጋየስ ግን ክሓርቕ ምስ ረኣዮ ስለ ዝሓዘነሉ ናብ ውሽጢ ክፍሉ ይኸይድ እሞ ኣብ ሕቖኡ ዝነበረ ቆስሊ እንዳሓከመ ከረጋግኦ ይፍትን። ንምሸቱ እውን እታ ደራፊት መሲላ መጺኣ ዘላ ጠንቋሊት ንወዲ ንጉስ ኡተር ኣርተር ንኽትቀትሎ እያ ተዳልያ ዘላ። ልክዕ ከምቲ ንጉስ ወዳ ዝቐተለላ ንሳ እውን ንወዱ ክትቀትሎ ኩሉ ነገር ወዳዲኣ እያ ትጽበ ዘላ። ልክዕ ከምቲ ኡተር ንወዳ ዝቐተለላ ንሳ እውን ንወዲ ንጉስ ንኽትቀትሎ ዋላ እኳ ተዳልያ ተሃለወት ግን ተመሳሲላ ፈታዊቶም መሲላ ምስ ንጉስ ድራር እያ ትበልዕ ዘላ። መርሊን እውን ብወገኑ ስለ ዝመሰየ ከዕርፍ ናብ ዓራቱ ዋላ እኳ ተደየበ ልክዕ ከምቲ ምሸት ምሸት ለንቅነ ብተደጋጋሚ ዝፍጠር ዘሎ ስሙ ሰብ ዝጽውዖ ዘሎ ኮይኑ ስለ ዝተሰምዖ ሰንቢዱ ይትስእ። ነዚ ድምጺ እዚ ምሸት ምሸት ስለ ዝሰምዖ ዘሎ መን ይጽውዖ ከም ዘሎ ንኸረጋግጽ ጋይስ ከይረኣዮ ምሸት ምድሪ ክዳኑ ተኸዲኑ ንደገ ይወጽእ። ናብቲ ድምጺ ዝሰምዐሉ ዘሎ ከባቢ ምስ በጽሐ ወተሃደራት ከም ዘለዉ ስለ ዝረኣየ ማጂጉ ብምጥቃም ነቶም ወተሃደራት ካብቲ ኣፍ ደገ ይኣልዮም እሞ ንውሽጢ ናብቲ በዓቲ ይኣቱ። መርሊን ናብ ውሽጢ ናብዚ በዓቲ ምስ ኣተወ ዘይተጸበዮ ነገር ይጋጢምዎ። እቲ ንነዊሕ ግዜ ብተደጋጋሚ ስሙ ክጽውዖ ዝጸንሐ እቲ ቅድሚ ነዊሕ ዓመታት ተኣሲሩ ዝተባህለ ድራጎን ኮይኑ ይጸንሕ። ድራጎን እውን ብወገኑ ንመርሊን ምስ ረኣዮ ነዚ ዝኣክል ዓቢ ጽሑፍቶ ንስኻ ሓደ ንእሽተይ ቆልዓ ኢኻ ኢሉ ይዛረቦ። መርሊን ድማ ኣዝዩ እንዳተደናገረ ናይ ምንታይ ጽሑፍቶ ኢኻ ትዛረብ ዘለኻ ብሎ። ክንድዚ ዝኣክል ናይ ማጂክ ሓይሊ ብተፈጥሮኣዊ ንምንታይ ዝተዋህበካ ይመስለካ? እቲ ምኽንያት ባዕለይ ክነግረካ እየ። ናይዛ ሕጂ ኣቲኻያ ዘለኻ ከተማ ናይ መጻኢ ንጉስ፣ ወዲ ንጉስ ዘሎ ሕጂ ኣርተር ኣብ መጻኢ ንጉስ እዩ ክኸውን። ንሱ ድሕሪ ምዃኑ ድማ ናይ ኣልብያን ግዝኣት ኩለን ሓደ እዩ ክገብረን። ነዚ ንኽገብር ግን ካብ ኣዕሩኽቱ፣ ካብ ቤተሰቡ፣ ካብ ኣሕዋቱ፣ ካብ ጸላእቱ እውን ከይተረፈ ብዙሕ መሰናኽል እዩ ከጋጥሞ። እዚ ኩሉ ንኽፍጸም ኣብ ጎኑ ክኸውን ዝተባህለ ሰብ ድማ ንስኻ ኢኻ። ኣርተር ብዘይ ብኣኻ ነዚ ዝበልኩኻ ኩሉ ነገራት ክገብሮ ኣይክእልን ይብሎ። መርሊን ድማ ነዚ ድሕሪ ምስምዑ ኖ ኖ ኖ ናተይ ከምዚ ዓይነት ጽሑፍቶ ክኸውን ኣይክእልን እዩ። ምናልባት እዚ ኣርተር እዚ ድማ ንጉስ ክኸውን እዩ፣ ኣነ ክሕግዞ እየ ትብል ተሃሊኻ ብፍጹም ዘይከውን እዩ። እዚ ኣርተር እዚ ደንቆሮ እዩ እኮ። ካልኦት ሰባት ክቐትልዎ እንተመጺኦም ከማን ክተሓባበሮም እየ እምበር ንዕኡ ክከላኸል ዘይሕሰብ ይብሎ። እቲ ድራጎን ግን ነዊሕ ዘረባ ክዛረብ ኣይደለየን። ጽሑፍቶና ናይ ምቕያር ክእለት የብልናን። ንስኻ እውን ኣርተር ክትቅይሮ ትኽእል ተኾይንካ ክንርኢ ኢና ምስ ግዜ ኢልዎ በሪሩ ንላዕሊ ምለስ። ንጽባሒቲ ንግሆ መርሊን ካብ ድቃሱ ምስ ተስአ እቲ ገዛ ብትንትን ኢሉ ስለ ዝጸንሐ ጋየስ ይቋየቖ እሞ ንሞርጋና ጓል ንጉስ ዝኸውን ምሸት ምሸት ብብዝሒ ትብህርር ስለ ዘላ ቀመም መድሃኒት ኣዳልየ ኣለኹ ኪድ ኣብጽሐላ ኢሉ ይህቦ። መርሊን ከምቲ ዝተባህሎ ናብቲ ሞርጋና ትርከቦ ክፍሊ ምስ በጽሐ መልክዓ ርእዩ ኣዝዩ ይስንብድ። ኣዝያ ጽብቕትን መልክዐኛን ስለ ዝነበረት ክፈዝዝ ከሎ ንርእዮ። ሞርጋና እውን ብወገና ክዳና ስለ ትቕይር ዝነበረት ኣብ ኣፍ ደገ ድምጺ ሰሚዓ እታ ናታ ሰራሕተኛ ጊዮን መሲላታ ክትዛረቦ ትጅምር። መርሊን ድማ ድምጺ ቀይሩ ልክዕ ከም ጓል ኮይኑ ክዳውንታ እንዳቐበለ ክዕልላ ይጅምር። መርሊን ነዊሕ ጓል መሲሉ ክኸይድ ስለ ዘይከኣለ ክጭነቕ ይጅምር። እንተኾነ ግን ኣጋጣሚ ኮይኑ ጊዮን ናብቲ ቦታ ትመጽእ እሞ እቲ መድሃኒት ንዓኣ ሂብዋ ሰላሕ ኢሉ ይምለስ። ከምዚ ንርእዮ ዘለና ናብ ናይ ክፋል 1 ናይ መወዳእታ ምርኢት ዝበጻሕና ኢና ንመስል። ከም ዘይብጻሕ የለን። መበል 20 ዓመት ካብ ካሚሎት ከተማ ጠንቆልቲ ዝጠፍኡላ ኢሎም ዘብዕልዎ በዓል ይመጽእ። ኣብቲ ናይ ምሸት ዝተዳለወ ፕሮግራም ሞርጋና ክዳውንታ ቀይራ ተጸባቢቓ ምስ መጸት ኩሉ ሰብ ብመልክዓ ክግረም ከሎ መርሊን ኣርተር ከይተረፉ ሃህ ኢሎም ክጥምትዋ ከለዉ ንሪኦም። እታ ንወዲ ንጉስ ኣርተር ክትቀትሎ ተዳልያ ዘላ ጠንቋሊት እውን ብወገና ኣብ ክፍላ ክትዳለው ከላ ርኢናያ። ኣጋጣሚ ኮይኑ ግን መግቢ ከተብጽሐላ ዝመጸት ጓል ኣብ መስትያት ትሪኣ እሞ ሓቀኛ እታ ደራፊት ከም ዘይኮነትን እታ ጠንቋሊት ምዃና ምስ ረኣየት ኣዝያ ትስንብድ። እታ ጠንቋሊት ግን ከይዳ ቅድሚ ንንጉስ ምንጋራ ብኢዳ ሒዛ ነታ መግቢ ከተብጽሐላ ዝመጸት ኣብኡ ትቐትላ። ቀጺላ ናብቲ ፕሮግራም ትኸይድ እሞ ንጉስ ኡተር ምስ ተረኽበ ንኽትደርፍ ተፈቒዱላ ትጅምር። ኣብዚ ሰዓት እዚ ንሳ ደርፊ ምስ ጀመረት ኩሉ ሰብ ክድቅስ ይጅምር። እንታይ ይፍጠር ከም ዘሎ ይርድአኩም እዩ። በዚ ነገር እዚ ክጥቃዕ ዘይተኻእለ ሓደ በሊሕ ሰብ መርሊን ጥራይ እዩ። ነዚ ምስ ረኣየ ተቐዳዲሙ ኣእዛኑ ስለ ዝሓተመ እቲ ናይ ጥንቆላ ስራሕ ወላ ሓደ ክገብሮ ኣይከኣለን። እቶም ካልኦት ኣብቲ ፕሮግራም ዝነበሩ ሰባት ግን ኩላቶም ርእሶም ስሒቶም እቲ ገዛ እውን ካብቲ ዝነበሮ ብርሃን ናብ ጸልማት ክቕየር ይጅምር። ኣብዚ ግዜ እዚ ምሉእ ብምሉእ ንወዲ ንጉስ ኣርተር ክትቀትሎ ተዳልያ ካራ ኣዳልያ እንዳኸደት ኮላ እቲ ሓደ በይኑ ተሪፉ ዘሎ ካብ ኩሎም ርእሶም ዝሰሓት መርሊን ብዓይንቱ ገይሩ ነቲ ዓቢ መንጠልጠሊ ናይ መብራህቲ ሓጺን ካብ ቦሎፎን ኣብ ልዕሊኣ ከም ዝወድቕ ይገብር። ኣብዚ ግዜ እዚ ንሳ ስለ ዝወደቐት ኩላቶም እቶም ሃለዋቶም ኣጥፊኦም ዝጸንሑ ሰባት ናብ ርእሶም ክምለሱ ይጅምሩ እሞ እቲ ገዛ ከም ዝጸለመን ገለ ነገር ከም ዝተፈጥረን ይርድኦም። ንሳ እውን ካብቲ ዝነበራ ናይታ ደራፊት መልክዕ ናብቲ ሓቀኛ ኣረጊት ሰበይቲ ጠንቋሊት ተቐይራ ንኣርተር ንኽትቀትሎ በቲ ብኢዳ ዝነበረ ካራ ትሽንጉግ። ኣብዚ ቅጽበት እዚ መርሊን ተቐላጢፉ ኣዒንቱ ብምጥቃም ነታ ካራ ኣብ ኣየር ኮላ ከም ትዝሕል ገይሩ ንወዲ ንጉስ ኣርተር እውን ጎቲቱ ካብ ሞት የትርፎ። ኩላቶም በዚ ነገር እዚ ተሰናቢዶም እዮም ዘለዉ። ኣርተር መርሊን ከም ዘድሓኖ ምስ ረኣየ ንምእማን እዩ ስኢኑ። ንጉስ እተር እውን ብወገኑ፣ "ወደይ ስለ ዘድሓንካለይ ሽልማት ኣለካ። እቲ ሽልማት ድማ ንኹሉ ግዜ ኣገልጋሊ ናይ ወደይ ንኽትከውን ሸይመካ ኣለኹ" ብሎ። ወዲ ንጉስ ልኡል ኣርተር መርሊን ናቱ ኣገልጋሊ ብምዃኑ ብዙሕ ሕጉስ ኣይመስልን ነይሩ። እቶም ኣብኡ ተኣኪቦም ዝነበሩ ብዙሓት ሰባት ግን ንመርሊን ዘጋጠሞ ዝተዋህቦ ሹመት ኣዝዩ ዓቢ እዩ ኢሎም ስለ ዝሓስቡ ተሲኦም ከጣቕዑ ይጅምሩ። መርሊን እውን ብወገኑ ናይ ልኡል ኣርተር ኣገልጋሊ ምዃን ከም ሓደ ዓቢ ነገር ኣይቆጸሮን። እንተኾነ ግን ናብቲ ቀዲምና ክንሰምዖ ዝጸናሕና እቲ ተኣሲሩ ዝነበረ ድራጎን ንጉስ ምስ ኮነ ኣርተር ንስኻ ኣብ ጎኑ ኮይንካ ክትሕግዞ ኢኻ ዝብል ዝተዛረቦ ጽሑፍቶ ናብኡ ገጹ ዝኸይድ ዘሎ ነገራት ይመስል። ገዛ ምስ ተመልሰ እውን ጋይስ፣ ሎማዓንቲ ምሸት ናይ ጀጋኑ ስራሕ ኢኻ ሰሪሕካ። ምናልባት እዚ ተዋሂብካ ዘሎ ማጅክ ኣርተር ንኽትሕልወሉ ክኸውን ይኽእል ኢሉ ድሕሪ ምዝራቡ ብኢዱ መጽሓፍ ሒዙ መጺኡ፣ "ኣብ ናትካ ዕድመ ከለኹ ዝነበረትኒ መጽሓፍ እያ፣ ናባኻ እውን ከተሓላልፋ" ኢሉ ህያብ ህቦ። መርሊን ነታ መጽሓፍ ከፊቱ ምስ ረኣያ ናይ ማጅክ መምሃሪት ምዃና ምስ ረኣየ፣ "ካብዛ መጽሓፍ እዚኣ ብዙሕ ክመሃር እየ" ብምባል ኣዝዩ ክሕጎስ ከሎ ንሪኦ። ኣብ ከምዚ ሓጎስ ከሎ ግን መርሊን "ልኡል ኣርተር ይጽዋዕካ ኣሎ" ዝብል ድምጺ ይሰምዕ እሞ፣ ዋላ እኳ ተድሓኖ ክሳብ ሕጂ ግን ንልኡል ኣርተር ስለ ዘይፈትዎ ጽውግ ክብል ከሎ ርኢና። ቀዳማይ ክፋል ኣብዚ ትውድእ። ያ ጀምዓ፣ ከመይ ርኢኹማ ቀዳማይ ክፋል መርሊን? ኣዚኹም እንዳፈተኹማ ኢኹም ክትከዱ። ምኽንያቱ ቅድሚ ሕጂ ርእያ ኣዝየ ዝፈተኹዋ ፊልም ስለ ዝኾነት፣ ንስኹም እውን ከም ትፈትዋ ኣይጠራጠርን እየ። ኩላትኩም ነዛ ቪድዮ ላይክ ግበርዋ፣ ዘለኩም ሓሳባት እውን ኣብ ኮመንት እንዳጸሓፍኩምለይ ትፈትውዋ ዶ ኣለኹም ከመይ ኣላ እንዳሓበርኩምኒ ብሓንሳብ ክንሪኣ ኢና። ኣንደር ዘ ዶም ዘርእስታ ፊልም እውን እታ ተኸታታሊት ኣይገደፍኩዋን የዳልወልኩም እየ ዘለኹ። ኣብ ቀጻሊ ብኻልኣይ ክፋል መርሊን ክንራኸብ ኢና። ሰሰናዩ።